ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ሰኑይ 3 ጥቅምቲ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣገልግሎት ምኽሪ ምቁጣብ ጸዓት ዝህቡ ክኢላታት ብጠለብ ዓማዊል ዓቕሎም ከም ዝጸበቦም ገሊጾም። ሓሙሽተ ሰልፍታት ባይቶ ሽወደን ንበጻሕቲ ሩስያ ዶባታ ክትዓጹ ከም ዝደልዩ ገሊጾም። ምፍንጃር ኖርድ ስትሪም ኣገደስቲ ገመዳት ኤሌክትሪክ ኣዕንዩ ክኸውን ከም ዝኽእል ስግኣታት ከም ዘሎ ተሓቢሩ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ዋጋ ጸዓት ኤሌክትሪክ እናወሰኸ ምምጹ ብዘስዓቦ ሻቕሎት ናብቶም ፍሉይ ናጻ ኣገልግሎት ምኽሪ ምቁጣብ ጸዓት ዝህቡ ክኢላታት ቆንስላት ውሽጢ ሃገር ዝግበር ጠለብ ከም ዝወሰኸ ተገሊጹ። ከምዚ ዝመስል ብዝሒ ጠለብ ርእያ ከም ዘይትፈልጥ ኣብ ቆንስል ከተማ ማልም ኣማኻሪት ክሊማን ጸዓትን ፓውላ ቢዮርክ ምስ ሬድዮ ሽወደን ኣብ ዝገበረቶ ቃለ መሕትት ሓቢራ ኣላ። ጠገለ ዘይብሉ እዩ። ሓንቲ ተቐቢልካ ምስ ወዳእካ ንእለቱ ካልእ ይስዕብ ኣሎ። ዕረፍቲ ዝበሃል የለን። ኣዝዮም ብዙሓት ሰባት እዮም ጻውዒት ዝገብሩ ዘለዉ፣ ምኽንያቱ ዋጋ ጸዓት ኤሌክትሪክ ሻቕላ ፈጢረሎም ኣሎ ክትብል ፓውላ ወሲኻ ኣመልኪታ ኣላ። ካብ ሸሞንተ ሰልፍታት ባይቶ እተን ሓሙሽተ ሽወደን ኣብነት ፊንላንድ ብምስዓብ ንበጻሕቲ ሩስያ ዶባታ ክትዓጹ ከም ዝጠልባ TV4 ዘካየዶ ዳህሳስ ኣመልኪቱ። እንተኾነ ግና ብዕቤቶም ኣብ ቀዳማይን ሳልሳይን ዝስርዑ ሰልፍታት ማሕበራዊ ዴሞክራስን ሞደራትናን ነዚ ሓሳባት ተቃዊሞም ኣለዉ። ሰልፍታት ሊበራል፣ ሓምላይ ከምኡውን ጸጋማይ ብወገኖም ሽወደን ንበጻሕቲ ሩስያ ዶባታ ክትዓጹ ዝብል ሓሳብ ዝሰማምዐሉ እኳ እንተኾኑ፣ ንመንግስቲ ሩስያ ዝቃወምን ነቲ ሃገር ክገድፉ ዝደልዩን ባእታታት ኩነታት ክመቻቻኣሎም ከም ዝግባእ ወሲኾም ገሊጾም ኣለዉ። ኣብ ምጅማር ናይ ሰሙን ኣብ ኖርድ ስትሪም ብሰንኪ እተኸስተ ምፍንጃር መትረብ ጋዝ ኣስታት 500 ሜትሮ ዝነውሓቱ ገመድ ኤሌክትሪክ ዓንዩ ክኸውን ከም ዝኽእል መፍረ ጸዓት ሽወደን ዝቆጻጸር በዓል መዚ ስቨንስካ ክራፍትናት ንህዝባዊ ኣገልግሎት ቲቪ ስቨሪገስ ኣፍሊጡ። ስቨንስካ ክራፍትናት ከምኡውን ፖላንዳዊ መዘኑ ነቲ መራኸቢ ስወፖል ተባሂሉ ዝጽዋዕ ገመድ ኤሌክትሪክ ዕንወት በጺሕዎ ኣሎ ዶ ንምርግጋጽ ክኢላታት ጸዊዖም ኣለዉ። እዚ መራኸቢ ገመድ ኤሌክትሪክ ንምስዳድን ንምሽማትን ዝውዕል እዩ። ኣብዚ ሕጂ እዋን ካብ ኣገልግሎት ወጻኢ እኳ እንተኾነ፣ መፍረ ኤሌክትሪክ ውሽጢ ሃገር ሽወደን ምስ ዝትሕት ካብ ወጻኢ ንምሽማት ዘኽእል ገመድ ምንባሩ ጸብጻብ ሬድዮ ሽወደን ኣመልኪቱ ኣሎ። ቤት ፍርዲ ወረዳ ወስትፎልፍ ኖርዌይ ኣብ ክሊ ዕድመ 50ታት ዝርከብ ሰብኣይ ንወዲ 6 ዓመት ህጻን ኣጸደ ህጻናት ኣብ መቐመጭኡን ፍረ ነብሱን ብእግሩ ብምህራሙ ን45 መዓልታት ማእሰርቲ ምፍራዱ ተፈሊጡ። እቲ ሰብኣይ ነቶም ተማሃሮ ኣብ ክንዲ ዝሓሊ ከም ዝበለ ግፍዓዊ ተግባር ክፍጽም ስለ እተራእየ፣ እቲ ቤት ፍርዲ ናብ ከም ዝበለ ውሳነ ምብጽሑ መደበር ዜና ኖርዌይ NRK ጸብጺቡ ኣሎ። እቲ ሰብኣይ ብዘይካዚ ነቲ ህጻን ናይ 10,000 ክሮና ካሕሳ ክኸፍል ተበይኑሎ ብመሰረት ጸብጻብ ኖርዌይ ቱደይ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ በዓል ዋኒንን ኣውፋርን ቴክኖሎጂ ፍሬድሪክ ሃልቮርሰን ካብ ኖርዌይ ናብ ስዊትዘርላንድ ምግዓዙ ጋዜጣ ዳግንስ ኒሂተር ጸብጺባ። ኣቐድም ኣቢሉ እውን ወናኒ ኤከር ሸል ኢንግ ሮኪ ናብ ስዊትዘርላንድ ምግዓዙ ዝፍለጥ ኮይኑ፣ ሃልቨርሰን ኣሰር እዚ ቢልዮነር ብምስዓብ ናብ ስዊትዘርላንድ ምእታው እታ ጋዜጣ ወሲኻ ኣመልኪታ። ኣብዚ ሕጂ እዋን ክልቲኦም ቢልዮነራት ኣብ ኣውራጃ ሉጋኖ ስዊትዘርላንድ ይቕመጡ ኣለዉ። ሃልቮርሰን ኣብ 2020 ጥራይ 5.6 ሚልዮን ክሮና ቀረጽ ዝኸፍል ወናኒ 560 ሚልዮን ክሮና ምንባሩ ጋዜጣ ዳግንስ ኔርግስሊቭ ክትገልጽ እንከላ፣ ጋዜጣ ካፒታል ግና ሃብቱ ናብ 1.4 ቢልዮን ክሮና ከም ዝጽጋዕ ግምት ኣቐሚጣ ኣላ። ሃልቮርሰን መስራቲ ኩባንያ ናይ ቪድዮ ኮንፈረንስ ኣካኑ ኮይኑ፣ ኣብ 2016 ንኩባንያ ቴክኖሎጂ ኢንተርኔት ሲስኮ ብ6 ቢልዮን ክሮና ምሻጡ ዝፍለጥ እዩ። 48 ዝዕድሚኡ ሃልቮርሰን ምስ ቢልዮነር ወናኒ መራኽብን ጆን ፍሬደሪክሰን ዝሰርሐ ኮይኑ፣ ኣብዚ ሕጂ እዋን ኣካየዲ ኩባንያ ወፍሪ ኦብሮን ፓርትነርስ ምዃኑ ኖርዌይ ቱደይ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሰኑይ 3 ጥቅምቲ ብሃርሜኒ ሚድያ ዝተዳለወ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ስለ ምክትታልኩም ኣዚና ነመስግን። ሰላም።